ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ 13 ሰነ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረ ልዑለ። ፈለማ ብዛዕባ ዒድ ኣልፈጥር ካብ ቤት ጽሕፈት ኢፍታእን እስላማዊ ጉዳያትን ዝበጽሓና ሓበሬታ ኣሎ። ምጅማር ወርሒ ሸዋል እተበስር ሂላል ጽባሕ ሓሙስ 14 ሰነ 2018 ምሸት ክትሰርቕ ትጽቢት ይግበር። ስለዚ ኩሎም ኣመንቲ ምስልምና ኣብዚ ዝተጠቕሰ ምሸት ትኩራት ኮይኖም ክከታተሉ፣ ዝሰረቐት ሂላል ዝረኣየ ድማ ንዝቐረበ ጨንፈር ቤት ጽሕፈት ኢፍታእ ወይ ድማ መጅልስ ኣውቃፍ ምስክርነቱ ክህብ ይሕተት። ምስራቕ ሂላል ወርሒ ሸዋል ኣብዚ ዝተጠቕሰ ዕለት ምስ ዝረጋገጽ ዒድ ኣልፈጥር ዓርቢ 15 ሰነ ይውዕል። ምስ ዘይረጋገጽ ግና ዓርቢ 15 ሰነ መዛዘሚት ወርሒ ረመዳን ተቖጺራ ዒድ ቀዳም 16 ሰነ ይኸውን። ርሑስ ዒድ ኣልፈጥር ቤት ጽሕፈት ኢፍታእን እስላማዊ ጉዳያትን። ካብዚ ብምቕጻል ነዚ ዕለት ዝተዳለወ ዜናዊ መሰናድኦ ክነቕርበልኩም ኢና። ኣርእስታቱ ከቐድም። ቤት ትምህርቲ ስነ ኪነት ማይ ሓባር ትማሊ 179 ተምሃሮ ኣመሪቓ። ኣብ ገማግም ባሕሪ ሓርጊጎ ምግራብ ተኽሊ ሾራ ብሰፊሑ ይካየድ ኣሎ። ተምሃሮን መማህራንን ኮሌጃት ዓዲ ቀይሕ ደም ለጊሶም። መቄዶንያን ግሪኽን ዝጸንሐ ናይ ስም ክርክር ክፈትሓ ተሰማሚዐን። ጃፓንን ማሌዥያን ኣብ መዳይ ምክልኻል ምትሕብባረን ከዕብያ ተሰማሚዐን። ኣብ ቦሊቪያ ዝተኸስተ ሓደጋ ባርዕ ጫካ ሰፊሕ ኣከባቢያዊ ዕንወት ኣውሪዱ። ኣብ ዝርዝራቱ፣ ኮሌጅ ስነ ፍልጠትን ቴክኖሎጂን ባሕሪ ብ8 ሰነ 94 ተምሃሮ ብዲግሪን ዲፕሎማን ኣመሪቑ። ቤት ትምህርቲ ሕርሻን ቴክኒክን ሓጋዝን እውን ን2 ዓመት ዘምሃረቶም 128 ተምሃሮ ብ7 ሰነ ብሰርተፍኬት ኣመሪቓ። ሎሚ ድማ ቤት ትምህርቲ ስነ ኪነት ማይ ሓባር 179 ተምሃሮ ኣመሪቓ ኣላ። ወኪል ኤረና ኢብራሂም ነፋዕ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ቤት ትምህርቲ ስነ ኪነት ማይ ሓባር ብትሽዓተ ዓውድታት ከተምህሮም ዝጸንሐት 46 ደቂ ኣንስትዮ ዝርከብኦም 179 ተምሃሮ ትማሊ 12 ሰነ ብሰርቲፊኬት ኣመሪቓ። ተመረቕቲ ን2 ዓመት ብኣውቶ መካኒክ፣ ስነ ህንጻ፣ ንድፊ፣ ኤሌክትሪክሲቲ፣ ድራውሊኮ፣ ሓፈሻዊ ስራሓት ሓጺን፣ ኤሌክትሮኒክስ፣ ቅየሳን ጽርበት ዕንጨይትን ብክልሰ ሓሳብን ግብርን ዝተማህሩ እዮም። ዳይሬክተር ቤት ትምህርቲ ስነ ኪነት ማይ ሓባር መምህር ውሃብ መሓመድ ዓሊ ኣብ ዘስምዖ ቃል፣ ተመረቕቲ ብተወሳኺ ናይ መካኒካዊ ስእልን ኮምፒውተርን ስልጠና እውን ከም ዝቐሰሙ ብምብራህ፣ ዝደለብዎ ፍልጠት መበገሲ ምዃኑ ተገንዚቦም ብስራሕን ቀጻሊ ትምህርትን ከማዕብልዎ ኣዘኻኺሩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ ኣብ ዓቕሚ ሰብ ዝግበር ወፍሪ ኣብ መስርሕ ህንጸት ሃገር ናይ ቀዳምነታት ቀዳምነት ምዃኑ ብምጥቃስ፣ ተመረቕቲ ኣብ ዝሰላሰል ዘሎ ልምዓታዊ መደባት ኣበርክቶኦም ከዕዝዙ ዘለዎ ጽኑዕ እምነት ገሊጹ። ሎሚ ዓመት መበል 19 ዙርያ ዘመረቐት ቤት ትምህርቲ ስነ ኪነት ማይ ሓባር፣ ዛጊት ብድምር 4166 ተምሃሮ ብዝተፈላለየ ዓውድታት ኣመሪቓ ኣላ። ነበርቲ ምምሕዳር ከባቢ ሕርጊጎ ንኡስ ዞባ ባጽዕ ኣብ ምዕቃብ ስነ ህይወታዊ ብዙሕነት ኣገዳሲ ተራ ከም ዘለዎ ዝግለጽ ተኽሊ ሾራ ማለት ማንግሩቭ ኣብ ገማግም ባሕሪ ናይ ምግራብ ንጥፈታት ይካየዱ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብምትሕብባር ሚኒስትሪ ሃብቲ ባሕርን ምምሕዳር ከተማን ንዝተወስደ ናይ ምግራብ ተበግሶ ብምምጓስ፣ ነቲ ከባቢ ናብ ሓምላይ ንምቕያር ዝካየድ ጻዕሪ ንምዕዋት ካብኣቶም ዝሕተት ከማልኡ ድልዋት ኣረጋጊጾም። ኣመሓዳሪት ምምሕዳር ከባቢ ሕርጊጎ ወይዘሮ ሓሊማ ዑስማን፣ ካብ 2002 ክሳብ 2004 ዝተሰላሰለ ንጥፈታት ምግራብ ሾራ ጽቡቕ ውጽኢት ኣመዝጊቡ እኳ እንተነበረ፣ ብሰንኪ ምትእትታው ሰብን ጥሪትን ከም ዝበረሰ ብምዝካር፣ ካብዚ ትምህርቲ ብምቕሳም ብሰፊሑ ተታሒዞሞ ከም ዘሎ ኣረዲኣ። እቲ ኣብ ገማግም ባሕሪ ዝካየድ ዘሎ ንጥፈታት ምግራብ ተኽሊ ሾራ፣ መቐጸልታ ናይቲ ኣቐዲሙ ኣብ ደሴታት ክግበር ዝጸንሐ ስርሓት ምዃኑ ዝሓበረ ሓላፊ ጨንፈር ሃብቲ ባሕሪ ኣቶ ሳምሶም ዘካርያስ ብወገኑ፣ ማዕረ ማዕረ እቲ ኣብ ምግራብ ዝግበር ዘሎ ጻዕሪ፣ ንጥቕሙን ኣገዳስነቱን ዝምልከት ጎስጓስን ኣስተምህሮታትን ንህዝቢ ይወሃብ ከም ዘሎ ጠቒሱ፣ ነበርቲ ኣብ ምዕዋት ናይቲ መደብ ከምኡውን ኣብ ምዕቃብን ምክንኻንን ናይቲ ዝተተኽለ ኣግራብ ኣበርክቶኦም ከዕዝዙ ኣዘኻኺሩ። ገረብ ሾራ ኣብ ርእሲ እቲ ኣብ ምዕቃብ ስነ ህይወታዊ ብዙሕነት፣ ምክልኻል ፍግረ መሬትን ዘለዎ ኣበርክቶ፣ ከም መፋረዩ፣ መጽፈዩ፣ መዕቆብን መጽለልን ዓሳታት የገልግል። ተምሃሮን መማህራንን ኣብ ዓዲ ቀይሕ ዝተደኮና ኮሌጃት፣ ማለት ኮሌጅ ጥበባትን ማሕበራዊ ስነ ፍልጠትን ኮሌጅ ንግድን ስነ ቁጠባን ወለንታዊ ለግሲ ደም ኣካይዶም። ወኪል ኤረና ሚልዮን ኣፈወርቂ ንዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ትሕዝቶ ባንኪ ደም ብምስሳን ብስእነት ደም እትሓልፍ ህይወት ንኸይትህሉ ብዝካየድ ዘሎ ጎስጓሳት፣ ተምሃሮን መምህራንን ኣብ ዓዲ ቀይሕ ዝርከባ ክልተ ኮሌጃት ብወለንትኦም ደም ለጊሶም። በቲ ካብ 4 ክሳብ 8 ሰነ ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ኮሌጅ ንግድን ስነ ቁጠባን ዝተኻየደ መስርሕ ልግሲ 363 ዩኒት ከም እተኣከበ ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ገሊጹ። ኣዝዩ ውዕዉዕ ዝኾነ መንፈስ ናይ ምልጋስ ባህሪ ዘለዎ ህሞት እንዲና ርኢና። ስለዚ ውጽኢት ናይቲ ቅድሚ ሎም ነካይዶ ዝነበርና ስራሕን ተበግሶን ድሌትን ናይቶም መንእሰያትና ምዃኑ ከኣ ዝያዳ ክነጽር። እዚ ከኣ ንጹር መርኣያ ኣፍልጦን ናይ ሕብረተሰብና ኣብ ልግሲ ደም ሓያል ከም ዘሎ እዩ ዝሕብር። እቲ ካልኣይ መንእሰያትና ካብ ዝሓለፈ ዓመታት ኣዛሚደ ክሪኦ ከለኹ ልግሲ ደም ኣብዚ ዓመት እዚ ነካይዶ ዘለና ካብቲ ናይ ቅድሚ ዝተወሰነ ዓመታት ዝነበረ ልግሲ ደም ዝተፈለየ። ቅድሚ ሎሚ ወፊርካ ውሑድ ዝኾነ ዓቕን ደም ሒዝካ ኢኻ ትኣቱ ነይርካ። ለብዘበን ግን ኣዝዩ ተስፋ ዝህብ ዘተባብዕ ጽቡቕ ልግሲ ደም ካብ ግዜ ናብ ግዜ ይመጽእ ኣሎ። ስለዚ ኣፍልጦ መንእሰያትናን ሕብረተሰብናን ኣብ ልግሲ ደም እንዳዓበየ እንዳበረኸ ክኸይድ ጥራሕ ዘይኮነ ናይ ብሓቂ ተስፋ ዝህብ መንገዲ ሒዙ ከም ዘሎ በዚ ኣጋጣሚ ክገልጽ እደሊ ማለት እዩ። ተልእኾ ባንክ ደም ንቕሓት ዜጋታት ኣብ ልግሲ ደም ኣበሪኽካ ወለንታዊ ልግሲ ደም ምስሳን እዩ ዝበለ ኣቶ መሓሪ፣ በብግዚኡ ካብ ወለንታውያን ለገስቲ ደም ዝተኣከበ ደም ከከም ኣድላይነቱ ን22 ሆስፒታላት ከም ዝመቓራሕን ደም ንዝደልዩ ውጹዓት ብነጻ ከም ዝወሃብን ኣብሪሁ። ልግሲ ደም ክስስን ልግሲ ደም ክዓቢ ኣብ ዝለዓለ ደረጃ ክበጽሕ እንተኾይኑ ማሕበር ወለንታውያን ለገስቲ ደም ክብርኽ ክዓቢ ወይ ከኣ ክስስን ኣለዎ። ነዚ ንምግባር ከኣኒ ማሕበር ዘይሕለል ጻዕሪ የካይድ፣ ሃገራዊ ባንክ ደም ከኣኒ ምስ ማሕበር ኮይኑ ብሓባር ዝሰርሕ፣ ነቲ ዘለና ሃጓፍ ናይ ደም ከኣኒ ኣብ ዝሓጸረ ግዜ መሊእና ነቲ ወለንታዊ ልግሲ ደም ኣዕቢና ስድራ ቤታዊ ልግሲ ደም ኣብዛ ሃገር ሓንሳብን ንሓዋሩን ነበረ ኣይነበረ ናብ ንብለሉ ደረጃ ክንበጽሕ ተቓሪብና ስለ ዘለና ወለንታውያን ለገስቲ ደም ተሰሲንኩም ባንኪ ደም እኹል ደም እንተ ደኣ ቀሪቡ ብዘይ ዝኾነ ይኹን ጸገም ደም ዝሓትት ሰብ ካብ ባንኪ ደም ወሲዱ ክጥቀም ስለ ዝኽእል ነዚ ንምሕያል ናይ ሓባር ጻዕሪ የድልየና። ተመሃሮን መምህራን ናይተን ኮሌጃት ኣብ ዝሃብዎ ርእይቶ፣ ብዝለገስዎ ዝትካእ ደም ውጹዓት ወገናቶም ክሓውዩ ምርኣይ ዕግበት ስለ ዝፈጥረሎም ብወገኖም ክቕጽልዎ ምዃኖምን ወለንታዊ ልግሲ ደም ንምስሳን ከም ዝጽዕሩን ገሊጾም። ኣብቲ ስራሕ ዝተሳተፉ ኣባላት ባንኪ ደም ብወገኖም፣ ተመሃሮን መምህራንን ናይተን ኮሌጃት ንዘርኣይዎ ተበግሶ ብምምስጋን፣ 75 ሚእታዊት ካብቶም ለገስቲ ደቂ ኣንስትዮ ምንባረን ፍልይነት ከም ዝነበሮ ሓቢሮም። ኣብ ድባርባ ልዕሊ 200 መንእሰያት ሰራሕተኛታት መንግስቲ ዝተሳተፍዎ ኣብ ምብራኽ ንቕሓት ኣብ እዋናዊ መዳያትን ተራ መንእሰያትን ዘተኮረ ኣስተምህሮ ብ8 ሰነ ተዋሂቡ። ኣብ ምምሕዳር ዞባ ደቡብ ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ኣብ ዝሃብዎ ኣስተምህሮ፣ ልዑል ንቕሓት መሰረት ሓያል ውዳበ ምዃኑ ብምጥቃስ፣ መንእሰያት ንኹሉ ዝሰምዕዎ ብውድዓዊ መንገዲ ብምግምጋም ግዜኦም ኣብ ምምዕባል ነብሶምን ምልዋጥ ከባቢኦምን ከውዕልዎ ተላብዩ። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ብወገኑ፣ ኣበርክቶ መንእሰያት ሰራሕተኛታት ኣብቲ ንኡስ ዞባ ብሓፈሻ፣ ኣብ ማእቶታውን ስፖርታውን ንጥፈታት ድማ ብፍላይ ዝምጎስ ምዃኑ ብምግላጽ፣ ልምዓታዊ መደባት ንምዕዋት መሪሕ ተራ ክጻወቱ ትጽቢት ከም ዝግበር ኣገንዚቡ። እዚ ከምዚ ኢሉ እንከሎ፣ ካብ 14 ሚያዝያ ክሳብ 31 ግንቦት ኣብ መንጎ ሰራሕተኛታት መንግስቲ ኣብ ዝተኻየደ ውድድራት ዝተዓወቱ ሽልማት ከም እተዓደሉ ወኪል ኤረና ሓቢሩ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዕለታዊ ዜና ወጻኢ ሃገራት እዩ። መቄዶንያን ግሪኽን ኣብ ስም ዝጸንሐ ንነዊሕ ዝቐጸለ ክርክር ክፈትሓ ከም እተሰማምዓ ቀዳማይ ሚኒስተር መቄዶንያ ዞራን ዛኢቭ ብ12 ሰነ ኣፍሊጡ። ቀዳማይ ሚኒስተር ዛኢቭ ኣብ ዝሃቦ ወግዓዊ መግለጺ፣ በዚ ተበጺሑ ዘሎ ስምምዕ፣ ሃገሩ መቄዶንያ ኣብ ኣህጉራዊ ይኹን ክልቲኣዊ ንጥፈታት ብሪፑብሊክ ሰሜን መቄዶንያ ክትጽዋዕ ምዃና ኣፍሊጡ። እቲ ዝተበጽሐ ስምምዕ ኣብ ቅዋም ናይታ ሃገር ከም ዝሰፍር ቀዳማይ ሚኒስተር ዛኢቭ ሓቢሩ። ቀዳማይ ሚኒስተር ዞራን ዛኢቭ ብተወሳኺ፣ ቋንቋ ሃገሩ ድማ ኣብ ውድብ ሕቡራት ሃገራትን ዜጋታቱን ሕጋዊ ኣፍልጦ ክረክብ ከም እተሰማምዐ ኣፍሊጡ ኣሎ። መቄዶንያ ኣብ ማሕበረሰብ ዓለም ክትልለየሉ ዝጸንሐት ሪፑብሊክ መቄዶንያ ዝብል ስም ናይ ሰሜናዊት ዞባ ግሪኽ ስም እውን ብምዃኑ፣ ግሪኽ ታሪኻዊ ውርሻኣ ንምዕቃብ ካብታ ጎረቤት ሃገራ ናይ መሬት እጀታ ሕቶ ከየለዓል ብምስጋእ ኣብ ሓያል ናይ ስም ክርክር ተጸሚዳ ከም ዝጸንሐት ጸብጻባት የመልክቱ። እዚ ናይ ስም ክርክር ንመቄዶንያ ኣብቲ ኣባል ኤውሮጳ ሕብረትን ኔቶን ንምዃን ከተካይዶ እትደሊ ጻዕሪ ዓቢ ዕንቅፋት ኮይንዋ ከም ዝጸንሐ እትገልጽ። ጃፓንን ማሌዥያን ኣብ ዞባ ኢንዶ ፓሲፊክ ኣብ መዳይ ምክልኻል ዝጸንሐን ምትሕብባር ከዕብያ ተሰማሚዐን። እዚ ስምምዕ እዚ ሓድሽ ቀዳማይ ሚኒስተር ማሌዥያ ማሃቲር ሞሓመድ ብ12 ሰነ ምስ ጃፓናዊ መዘንኡ ሺንዞ ኣበ ኣብ ዘካየዶ ርክብ እዩ ተበጺሑ። ክልቲኦም መራሕቲ ኣብ ዝሃብዎ ሓባራዊ ጋዜጣዊ መግለጺ፣ ዞባ ኢንዶ ፓሲፊክን ከምኡውን ባሕሪ ደቡብ ቻይና ንዞባዊ ጸጥታን ምዕባለን ከም ዘገልግል ንምግባር ዘለዎም ምትሕብባር ከዕዝዙ ከም እተሰማምዑ ገሊጾም። ቀዳማይ ሚኒስተር ማሃቲር ወሲኹ፣ ዕዳ ሃገሩ ንምቅላል ካብ ጃፓን ገንዘባዊ ልቓሕ ከም ዝሓተተ ተፈሊጡ። ካብ ቻይና ልዑል ፊናንሳዊ ደገፍ ክግበረላ ዝጸንሐ ማሌዥያ፣ ምስ ምምራጽ ቀዳማይ ሚኒስተር ማሃቲርን ምስ ጃፓን ዝመስርቶ ዘሎ ጥቡቕ ዝምድናን ምስ ቻይና ዝጸንሓ ዝምድና ብኣሉታ ክጽሎ ከም ዝኽእል እዮም ተንተንቲ ህልው ኩነታት ናይቲ ዞባ ዝሕብሩ። ማሌዥያ ሓንቲ ካብተን ኣብ ዞባ ደቡባዊ ቻይና እጀታ ከም ዘለወን ዝምጉታ ሃገራት ምዃና ዝሓበሩ ጸብጻባት፣ እዚ ኣብ መንጎ ማሌዥያን ጃፓንን ዝተበጽሐ ናይ ምክልኻል ስምምዕ፣ ኣብታ ሰፊሕ ክፋል ደቡባዊ ባሕሪ ቻይና ልኡላዊ ግዝኣታ ምዃኑ እትምጉት ቻይና ተቓውሞ ገጥሞ ምዃኑ እዩ ዝሕበር። ኣብ ደቡባዊ ቦሊቭያ ብዝተኸስተ ሓደጋ ጫካ ልዕሊ 100 ሄክታር ጫካ ብባርዕ ከም እተሃሞኸ ማዕከናት ዜና ኣቃሊሐን። ነቲ ባርዕ ንምቁጽጻር ብ300 ኣባላት ፖሊስ ዝተደገፋ ኣሃዱታት መጥፋእቲ ሓዊ ተዋፊረን ከም ዝቐነያ ዝሓበሩ ጸብጻባት፣ ትማሊ 12 ሰነ ምሸት ኣብ ትሕቲ ቁጽጽር ከም ዝወዓለ ኣፍሊጦም። በዚ ዛጊት ጠንቁ ዘይተነጸረ ሓደጋ ሓያሎ ቁሸታት ከም እተደምሰሳ ዝገለጹ ጸብጻባት፣ ሓያሎ ነበርቲ ብዘይ መጽለሊ ተሪፎም ከም ዘለዉ ኣረዲኦም። ኣብቲ ከባቢ ኣስታት 80 ኪሎ ሜተር ኣብ ሰዓት ዝሕንበብ ብርቱዕ ንፋስ ተኸሲቱ ብምቕናዩ፣ እቲ ባርዕ ናብ ሰፊሕ ከባቢታት ክልሕም ጠንቂ ከም ዝኾነን ንምቁጽጻሩ ንዝግበር ስርሓት ከም ዘኽበዶን ሰብ መዚ ቦሊቭያ ሓቢሮም። ኣብ ዝሓለፈ ዓመት እውን እቲ ዞባ ብተመሳሳሊ ሓደጋ ባርዕ ጫካ ተጠቒዑ ምንባሩ ጸብጻባት የመልክቱ። ኣብ ቻይና ዓመታዊ ዝቃናዕ ኣህጉራዊ ምርኢት ሶፍትዌራትን ቴክኖሎጂ ኣገልግሎት ሓበሬታን ንመበል 16 ግዜኡ ብ12 ሰነ ኣብ ከተማ ዳልያን ተኸፊቱ። ኣብዚ ኣህጉራዊ ምርኢት እስራኤል፣ ፈረንሳን ደቡብ ኮርያን ዝርከበአን 30 ሃገራት ዝመጻ ልዕሊ 800 ትካላትን ጉጅለታትን ዝተፈላለየ ውጽኢት ቴክኖሎጂ ንምርኢት ኣቕሪበን ኣለዋ። ዕላማ ናይዚ ብሶፍትዌር ዝምራሕ ሓዲስ ዘመን ኣብ ትሕቲ ዝብል ቴማ ዝካየድ ዘሎ ኣህጉራዊ ምርኢት ብቐንዱ ኣብዚ ናይ ቴክኖሎጂ ዘመን ውሁድ ስርዓተ ሶፍትዌራት ንምህናጽ ምዃኑ ዝሓበሩ ኣካየድቲ ናይቲ ምርኢት፣ ጽላት ኣገልግሎት ኣብ ምዕባይ ዓመታዊ ሃገራዊ እቶት ሃገራት ተርኡ እናዛየደ ኣብ ዝመጸሉ ዘሎ ቁጠባዊ ዕቤት ብቴክኖሎጂን ስርዓተ ሓበሬታን ንምስናዩ ከም ዝኾነ ገሊጾም። እዚ ኣብ ሰሜናዊ ምብራቕ ቻይና ኣብ እትርከብ ከተማ ዳልያን ዝካየድ ዘሎ ኣህጉራዊ ምርኢት ሶፍትዌራትን ኣገልግሎት ሓበሬታን ንኣርባዕተ መዓልታት ክቕጽል እዩ። ናይ መበል 18 ክፍለ ዘመን ስርሓት ካይላ ዝኾነት ሳርማ መሰል ጥንታዊት ቅርሲ ቻይና ብ12 ሰነ ኣብ ከተማ ፓሪስ ፈረንሳ ኣብ ዝተኻየደ ጨረታ ብ19 ሚልዮን ዶላር ብምሻጣ ኣቓልቦ ማዕከናት ዜና ስሒባ። እታ ውቅብትን ኣብ ጽቡቕ ኩነታት እትርከብን ቅርሲ ካብ 1736 ክሳብ 1796 ንቻይና ንዝመርሐ ንጉስ ብመልክዕ ገጸ በረከት ዝተዋህበት ምዃና ነቲ ጨረታ ዘካየደ ትካል ሓቢሩ። ነታ ጥንታዊት ቅርሲ ንምሻጥ ዝተኻየደ ጨረታ ን20 ደቓይቕ ከም ዝቐጸለ ዝሓበሩ ወደብቲ ናይቲ መደብ፣ መርኣያ ናይቲ ኣብ ልዕሊ ጥንታዊ ቅርስታት ቻይና ዘሎ ልዑል ጠለብ ምዃኑ ኣረዲኦም። ዝኸበርኩም ተዓዘብቲ፣ ዜናዊ መሰናዶ ኣብዚ ፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዞባዊ ሊጋ ዓንሰባ ዝሓለፈ ቀዳም ሰንበት ቀጺሉ ነይሩ። ኣብቲ ብርክት ዝበሉ ኣፍቀርቲ ስፖርት ከተማ ከረን ዝተረኽብሉ ግጥም ብቐዳም ዝገጠማ ክለባት ኣልሂላልን ሓመልማልን እየን ነይረን። ኣብቲ ብክልቲኡ ወገን ጽቡቕ ጸወታ ዝተራእየሉ ግጥም ከኣ 3 ብ3 ተፈላልየን። ኣብ ናይ ሰንበት ግጥም ከኣ ስታዲየም ከረን ንክልተ ጸወታታት እዩ የንጊዱ። ፈለማ ናብ ሜዳ ዝወረዳ ኣልነስርን ስቴላን እየን ነይረን። ኣልነስር ካብ ብዓብላሊ ጸወታ 3 ብ0 ክትዕወት ከላ፣ ድሒረን ናብ ሜዳ ዝወረዳ ድማ ዓንሰባ ንደንደን 2 ብ1 ኣሰኒፋታ። ግጥማት ዓንሰባ ሊግ ዝመጽእ ቀዳም ሰንበት ክቕጽል ምዃኑ ዝረኸብናዮ ሓበሬታ የመልክት። ስጳኛዊት ክለብ ሪያል ማድሪድ ንኣሰልጣኒ ሃገራዊት ጋንታ ስጳኛ ጃለን ላፕቲጊው ንከሰልጥና ከም ዘፈረመቶ ማዕከናት ዜና ገሊጸን። ወዲ 51 ዓመት ጃለን ናይ ቅድም ሓላው ልዳት ክለብ ባርሴሎና ዝነበረ ኮይኑ ንማድሪድ ክሳዕ 2020 ንኸሰልጥና እዩ ክታሙ ኣንቢሩ ዘሎ። ሪያል ማድሪድ ኣብ ወግዓዊ መርበብ ሓበሬታ ኣብ ዝዘርግሐቶ ሓበሬታ ሎፔቴጊ ድሕሪ ምዝዛም ዋንጫ ዓለም 2018 እዩ ብወግዒ ስርሑ ክጅምር ምዃኑ ኣፍሊጣ። ስለ ዝኾነ ኸኣ እዚ ሓድሽ ኣሰልጣኒ ምስ ኣጥቃዒ ፖርቱጋልን ሪያል ማድሪድን ዝኾነ ክርስቲያኖ ሮናልዶ ዝመጽእ ዓርቢ ኣብ ዝካየድ በኹሪ ናይ ካልኣይ ምድብ ግጥም ክራኸብ እዩ። ቀዳማይ ዕማም ናይዚ ኣሰልጣኒ ግን ከም ጋርዝ ቤይልን ሮናልዶን ዝኣመሰሉ ተጻወትቲ ኣብታ ክለብ ንኽጸንሑ ምእማን ምዃኑ ማዕከናት ዜና ይገልጹ ኣለዉ። ብእንግሊዛዊት ክለብ ማንቸስተር ዩናይትድ ክህደን ዝጸንሐ ሆላንዳዊ ተጻዋታይ ክለብ ኣያክስ ኣምስተርዳም ክላይቨርት ምስ ኢጣልያዊት ክለብ ሮማ ንክጻወት ፈሪሙ። ማንቸስተር ዩናይትድ ነቲ ተጻዋታይ ካብ ዝሓለፈ ዓመት ጀሚራ ክትከታተሎ ምጽንሓ ንዑ ኢላ ድማ 15.5 ሚልዮን ፓውንድ ሰሊዓ ከተምጽኦ መዲባ ነይራ። እንተኾነ ግን ሮማ ነዚ ወዲ 19 ዓመት ተጻዋታይ ብምእማን ካብዛ ኣብዚ ዕድጊ ቀንዲ መቀናቕንታ ዝነበረት ዩናይትድ መንዚዓ ናብ ኢጣልያ ግዒዛቶ ኣላ። ክላይቨርት ኣብ ከተማ ሮማ ኣብ ዝኣተወሉ ኸኣ 500 ደገፍቲ ሮማ እንቋዕ ብደሓን መጻእካ ኢሎም ከም ዝተቐበሎ ማዕከናት ዜና ካብ ኢጣልያ ሓቢረን። ኣከፋፋሊ ክለብ ኣርሰናል ማይትላንድ ናይልስ ኣብታ ክለብ ከጽንሖ ዝኽእል ውዕል ፈሪሙ። ናይልስ ኣብ ዝሓለፈ ዓመት ስፖርት እዩ ኣብ ኣርሰናል ኣብ ሸሞንተ ጸወታታት ን90 ደቂቕ ብምጽዋት ክደምቕ ዝኸኣለ። ወዲ 9 ዓመት ከሎ ናብ ኣርሰናል ዝተጸንበረ ናይልስ ኣብዚ እዋን ኣብ ትሕቲ ሓድሽ ኣሰልጣኒ ኣርሰናል ኤምሪ ኡናይ ክደምቕ ትጽቢት ዝግበረሉ እዩ። እዚ እንግሊዛዊ ንሃገሩ መሪሑ ኣብ ናይ ትሕቲ 21 ዓመት ዋንጫ ዓለም ነታ ጽዋእ ክትዓትር ከም ሓለቓ መሪሕ ተራ ዝተጻወተ እዩ። ኣብ ናይ መዳሎ ጸወታታት ኣንጻር ኣትለቲኮ ማድሪድ፣ PSG ኣብ ሃገረ ሲንጋፖር፣ ከምኡ ድማ ኣንጻር ቸልሲ ኣብ ሃገረ ሽወደን ዝመጽእ ዓመት ኣብ ናይ ምሕዝነት ክሳተፍ እዩ። ካብ ኣርሰናል ከይወጻእና እታ ክለብ ንፈረንሳ ከፋፋሊ ክለብ ሴቪያ ንዞንዚ ክትውንኖ ባህጊ ከም ዘለዋ ገሊጻ። ሴቪያ ኸኣ ዋጋ ናይ ተጻዋታይ 35 ሚልዮን ፓውንድ ምዃኑ ገሊጻ ብምህላዋ ኣርሰናል ነዚ መጠን ገንዘብ ክትደፍሮ ዘለዋ ዕድል ጸቢብ ምዃኑ ይንገር። እንተኾነ እዛ ክለብ ንናይ ዶርትሙንድ ሶቅራጦስ ፓፓስታፖሎስ ንምፍራም ግን ተቓሪባ ኣላ ይበሃል ኣሎ ብመሰረት ማዕከናት ዜና እንግሊዝ። ሓላው ልዳት ሮማ ብራዚላዊ ኣሊሶን ኣብታ ክለብ ሕጉስ ከም ዘሎ ብምግላጽ ካብታ ክለብ ክወጽእ ሓሳብ ከም ዘይብሉ ገሊጹ። ስም ናይዚ ሓላው ልዳት ምስ እንግሊዛዊት ክለብ ሊቨርፑል ክጽዋዕ ጸኒሑ እዩ። ኣብዚ እዋን ኣብ ውድድራት ዋንጫ ዓለም ንምስታፍ ምስ ሃገራዊት ጋንትኡ ኣብ ሩስያ ዝርከብ ኣሊሶን ኣብ ዘካየዶ ጋዜጣዊ መግለጺ፣ ኣብዚ ሕጂ እዋን ኣብ ኣእምሮይ ዘሎ ከመይ ጌርካ ኣብዚ ውድድር ላዕለዋይ ኢድ ክትሕዝ እምበር ካልእ ክለብ ምቕያር ኣይኮነን። ደሓር ከኣ ክሳዕ ሕጂ ንዓይ ከተፈርም ደሊ ክለብ ብወግዒ ከም ዘላ ኣይፈልጥን እየ ኢሉ። እንተኾነ ግን ኣሊሶን ቀጺሉ፣ ኣብ ክለብ ሮማ ሕጉስ እየ ዘለኹ፣ ናብ ካልእ ክለብ ከይደ ክጻወት እውን ሓሳብ ኮነ ድሌት የብለይን ኢሉ። ብጀካ ሊቨርፑል፣ ሪያል ማድሪድ እውን ነዚ ብራዚላዊ ንምውናን ድላይ ጸኒሕዋ እዩ። ብእንግሊዛውያን ክለባት ኣርሰናልን ቸልሲን ክህደን ዝጸንሐ ኣከፋፋሊ ፈረንሳዊት ክለብ ኒስ ማይካኤል ሳሪ ምስ ኢጣልያዊት ክለብ ናፖሊ ይዘራረብ ከም ዘሎ ተገሊጹ። እዚ ወዲ 26 ዓመት ተጻዋታይ ኣብ ዝሓለፈ ዓመተ ስፖርት ኣብ ሊግ ዋን ፈረንሳ ብሉጽ ምንቅስቓስ ከርኢ ዝጸንሐ እዩ። ወኪል ናይዚ ተጻዋታይ ዝኾነ ፍራንክሊን ማላ ንሬድዮ ኪስ ኪስ ኣብ ዝሃቦ ሓበሬታ፣ ምስ ናፖሊ ብዛዕባ ማልያ ወዲኡ ክጻወተሉ ዝኽእል ኩነታት ንምፍጣር ንዘራረብ ኣሎና። ከም ዝመስለኒ እዛ ክለብ ነዚ ተጻዋታይ ክትሰማምዖ ትኽእል እያ። ሓድሽ ኣሰልጣኒ ካርሎ ኣንቸሎቲ ነዚ ተጻዋታይ ብሉጽ ዝኾነ ክእለቱ ክብርብሮ ይኽእል እዩ ዝብል እምነት ኣሎኒ ክብል ተዛሪቡ ኣሎ። ማላ ኣስዒቡ ግን ሴሪያ ፕሪምየር ሊግ ንኽጻወት እውን ዕድል ከም ዘለዎ ብምዝራቡ ነዚ ተጻዋታይ ንምውናን ኣብ መንጎ ክለባት እንግሊዝን ኢጣልያን ሓያል ቅልስ ክረአ ትጽቢት ኣሎ። ናፖሊ ንሴሪ ከተፈርሞ ትጓየ ዘላ ምኽንያት ንኣከፋፋልያ ጀርጊንዮ ናብ ማንቸስተር ሲቲ ከተፋንዎ ኣብ ጥርዚ በጺሓ ምህላዋ ከም መተካእታ ንኽትሕዞ እዩ። ፈረንሳዊ ናይ ክንፊ ኣጥቃዒ ክለብ ሞናኮ ሊማር ናብ ኣትለቲኮ ማድሪድ ንክሰጋገር ከም ዝተሰማምዐ ይንገር ኣሎ። ወዲ 22 ዓመት ሊማር ብእንግሊዛውያን ክለባት ሊቨርፑልን ኣርሰናል ክድለ ዝጸንሐ ኮይኑ ብ66 ሚልዮን ፓውንድ ናብ ኣትለቲኮ ማድሪድ ክሰጋገር። መስርሕ ምስግጋር ናይዚ ኣብዚ እዋን እዚ ምስ ሃገራዊት ጋንታ ፈረንሳ ውድድር ዋንጫ ዓለም ንምስታፍ ኣብ ሩስያ ዝርከብ ሊማር ሎሚ ዕላዊ ክኸውን ትጽቢት ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።